أرست زينا ريزور شبلي إثيوبيا تحلم ترايز يكونتس حلم قاعد تجبر هاجر مقانا بتكبر أرئيو كبلو قدما من سرابي أحمد قليصا بزحلفو شدش تواريخ كاب فريات حرشاك لتا بليون دولار أتاوكم سرخبة قليصو عبيتي كوبانيات طاليان ببروجكتات لمعات إثيوبيا مستاف دليت كم زلوهم تقليصو أبسفلالي كرعات عالم كينكم فنونا مكتتال تركبو كبرات تقاتلتي عزو سلامتنا دي سابا كابزمد بروستوديو هيتيبي بصحكم نلومي إلتا قدام 23 طريق لتشحن 10 شمونتنا متمرت قطر ساعات شعته نابخم زحرنا يوم عد زينا ايتيبي تغرنيا حيزنا لكم قريبنا لنا مسيناتات غيتاچوالو مسخم كصنحي سناي مكتال نكون لكم تمنيتنا يو فلما حصرت زيناتات قدم منستر أبي أحمد كبور بريزيدنت جيبوتي إسماعيل عمر جيلين كبور بريزيدنت سوماليا حسن شيخ محمد معرفون فرتي جيجيغالو من جهة تقبلهم كبل حبريتا بيت صحفة قدم منستر أملاخيتو ريزورت شبلي إثيوبيا تحلم ترايز يكونتس حلما قاعد تجبر هاجر مقانا بتكبر أرئيو كبلو قدم منستر أبي أحمد قليصام توم قدم منستر كامونغو بروجكت مع دين ولدو مبل كالاين أب 385 هكتار مريت تعرفن ريزورت شبلي مريقهم نقلقالوت مبقع مفليتهم زي ريزورت مهدسي سفرات رايز يكونس زبناوي طبب كينا هنصا مسبح لاو تصقا كلل سوماليا واديدو زحز مهدر تاريخ مخانو قليصام تي بروجكت ني إثيوبيا بقداميتي تبصحيت عدتنياتات نمغبار زاتنا يقال بتكبار زرغاغصلو علسراح مبراق او كفل هاغرنا مخانو وملخيتهم ابتي كلل زركب ازيو سفيحن زسحبن تفطراو تصقا بحسابن متعبارن مدمار نابل معاتن تغير إثيوبيا تحلم تراي زيكونتس حلما قاعد تجبرن تنبرن هاغر مخانا بتكبار ارئيلام عدي جاغانو حياوينت مجلس فقرن حدنت ب لممرارن افراينتان تفلت زوبا ممحدار بهير سباوي كتمان جبارا اتينا كبلو مكتل قدما منستر تمسجن طرونه غليصام اديناس إلو بفشقتاز تقبلنا غايش كم هي فطاري خبيرو متنغاد انتاو باهلون فقرو بتكبار زرعنا نهزبي مريت اقول باو مسكانه يقرب بتي زرع خمنان فقرنا خبروتن ازينا نمسجن لهم توم كتل قدما منسر ابزي اني حيتنا حد مغايصين كرعتني إثيوبيا تاريخ جنجننت قوي باهلن ونن مبل 86 عامت محبر فرسنياتات اغو زغرم اكبابرا مريت فرس كنسات فينا كبلو مكتل قدما منسر تمسجن طرونه حبيرام أبز حلفو شدش تواريخ كاب فرات حرشاك لتا بليون دولار أتاو كم سرخبة قليصوم أبسط حازة بجت عمت أبز حلفو شدش تواريخ كاب فرات حرشاك لتا بليون دولار اتو الترخيبو له منستير حرشا اتي منستير بجت عمت كلتشن 10 شمونتنا متمرت قام فزات ما شدش تواريخ أب كتما داما يسالت قالهم منستر حرشا ديسوار قابتي وان كم زبلوم أبز حلفو شدش تواريخ حاب عودي حرشا كم هاجر وصيتاو يسرح تسريحيهم إلهم مرتن أفراينتن نمعباي بستسرح سرح كلتا بليون دولار اتوت مركاب كم استقالتهم من السر حبيرام ببركي كتمام بالعصر شعات بهلاو فيستيفال بهلن فتراون موزايك ديسابا بزبل مري حساب اب اكزيبيشن ماخل مسلات جميروم ابتي مرها قبري مكتل كنتبا محدار كتمان ديسابان حلافي بيرو لمعات اندسترين جان طرار عباي حلافيت بيرو باهلن توريزمن من محدار كتمان ديسابا دكتور هيروت كاساو عبيت عدن الدماتا غايشن ترخيبهم تي فيستيفال لمدتات باهلن كبرتات حبرتسب كابولودنا بولودون معقابن مسغغارن
عبي الدل زفتريو تي ببركي كتما زكايد بحلاو فيستيفال كساب 25 طري 2018 عام تمرت باستفلاليو مرها قبرتات كي سالتيو تباحيلو
مكتتال معد زينا إتبي تقرينيا خم تركبوا كبرات تقتل تمارسكم سلا تكتاتلون أنا مسكنكم حزون مسانات نحو بزرزرنا بزحرنا يوم زيناتات كنسقرينا أب كل الصومالي سسرحوا صراحة المعات مناقصي بروح تصفى زرقبلون قدم كبل زنبر مسلي تكلل صغيره مخانون قدم من سرابي احمد بروجكت ريزورت شبلي اب زمن رقلو مدرخ غليصام ከዚህ ቀደም የሶማሌ ክልል የሚታወቀው በግጭት በጦርነት ሲሆን ቅድመ ሕዚ ክልል ሶማሌ ዝፍለጠሉ በጎንጥን ኩናትን እንትኸውን አመራርሓ ናብ ዝኸባቢ ዝመጽእ ንምትዕራቕን ሰላም ንምኽባርን ይነሩ ሎሚ ግና ኩልኹም ከም ዝረኣኽምዎ ፍትሃዊ ሰላም ዝኾነ ህዝቢ ሶማሌ ኣብዚ ክልል ዝተጀመሩ ሰፋሕቲ ስራሕቲ መሰረተ ልምዓታት ብኣሽሓት ኪሎ ሜትሮ ዝቑፀሩ መንገድታት ህንፀት ኣባይቲ ኣብ ቀረባ ዝጀመርናዮ ፋብሪካታት ጋዝ መጻረዪ ጋዝ ፕሮጀክት ፋብሪካ መዳበርያ ወይ ድማ ዘመናዊ ድኹዒ መማሓየሺ ፕሮጀክት መዕርፎ ነፈርቲ ሕዚ ድማ ሪዞርት ሸበሌ ብስፍሓት ዝስርሐሉ መገጣጠም ፋብሪካ ዘለዎ ክልል ኮይኑ መናእሰይ ብዓብዪ ተስፋ መራሕቶም ብተሓጓስ እንትቕበሉ ሰላም ኣብ ምድሪ ሶማሌ ከም ዝናብ እንትዘንብ ዝረኣናሉ ዕለት ብምዃኑ እዚ ከም ቀሊል ኣይንሪዮን ዓብዪ ዓወት ዓብዪ ስራሕ እዩ ኣመራርሓ ዝኽልል ነዚ ኩሉ ዓወት ስለ ዘብፃሕኹም ሶማሌ ካብ ጎንፂ ካብ ኩናት ናብ ልምዓት ገጹ ስለ ዝመለስኩም እንኳዕ ደስ በለኩም ክብል ይፈቱ ልማት ስለመለሳችሁ እንኳን ደስ ያላችሁ ማለት እፈልጋለሁ بروجكت شبلي أب كلهم كبابتات إثيوبيا لمعات ملمع كم زكالن أب كل الصومالي خونا أب كل الأوروميا سلام اللمعات نحيزو نزمت أب زيف فلالاي من تنزر نقبلو حزبي مقانو زي ترقا قصرلو يلوم قدما من سرابي أحمد أبتي مدرا شبلي እንዳያችሁት ኢትዮጵያ ውስጥ በሁሉም ክልል ልማት ማምጣት እንደሚቻል እንደዚህ ያለውን ሰፊ ስራ ስንሰራ የቤቱ ግንባታ የከባቢውን ባህል የከባቢውን የቤት አሰራር የተከተለ ሪዞርት ሸበሌ ከም ዝረኣኽምዎ ኣብ ኢትዮጵያ ኣብ ኩሉ ክልል ልምዓት ምምጻእ ከም ዝካል ከምዚ ዝበለ ሰፊሕ ስራሕ እንትንሰርሕ ህንፀት ትገዛ ባህሊ ኣሰራርሓ ከባቢ ዝመስል ብጣዕሚ ሓምለዋይ ከባቢ ዝተፈጠረሉ ብዓሽሓት ዝቑፀሩ ዛፋት ኣሕምልቲ ዝተተኸለሉ ኣብርሃም በላይ ኣብ ወንጪ ዘርአዩ ብቕዓት ኣብ ሸበሌ ዝደገመሉ ኣብርሃም በላይ ካብ ትግራይ ተወሊዱ ኦሮሚያ ሶማሌ እናዞረ ንምልማዕ ዕድል ዝረኸበሉ እዚ ዝኾነ ሰብ ፍቕሪ ሰላም ሒዙ እንተመፅዩ ኣብ ኦሮሚያ ኾነ ሶማሊ ባህሊ ምቕባል ምህላው ዝተረጋገፀሉ ሶማሊታት ኣሕዋቶም ጥራሕ ዘይኮነስ ባንዴራ ሰላም ልምዓት ንዝሓዘ ዘርኢ ቀለም ከይፈለዩ ከም ዝቕበሉ ኣብርሃም በላይ መርኣያ እዩ ዘር ሳይለዩ እምነት ሳይለዩ መቀበል እንደሚችሉ አብርሃም በላይ بتفطروا صقاز تعدلت إثيوبيا ببعداو حيلي تجزئ زي تفلت مقانا قلب عالم ناس حابة تركب نزي خبران معقب تكالاتات معبلن تزمنن يا زلا مرا سلام مرساتو صح حيزلو ኢትዮጵያ ካብ ምህላውን ረብሓን ዜጋታት ሰጊሩ ኣብ መውሓስ ዓለም ረብሓ ዘለዎ ገዛእ ጸጋታት ዝወነነት ሃገር እያ ትበሃል ተሎ ሱቅ ኢልኻ ንምባል ጥራሕ ዝበሃል ኣይኮነን ፍልፍል ሓይሊ ኮይኖም ይኹን ሰፊሕ ተሓራስ መሬታ ክልምዑ ዝኽእሉ ሩባታታ ዶብ ሰጊሮም ውሕስና ካልኦት ሃገራት ዓቂቦም ኣብ ምዝላቕ ውቅያኖሳት ጭቡጥን ገዛእን ረብሓ ስለ ዘለዎም እዩ ኣነ ኢትዮጵያዊ የምባል ኣነ ኣብ ውሕስናን ህላወኻን ግደለን ንምባል እዩ ነዝተፈጥሮዊ ሓቂ ዝተገንዘቡ ሃገራት ሉዓላውነት ክገወጡ ብዙሕ እዋናት እንተወረሩዋ እውን ብሉዓላውነቶም ቀናእ ዝኾኑ ደቃ ሉዓላውነታት ሓልዩ ኣብ ኢድ ባዕዳዊ መግዛዕቲ ዓሊባ ኣይትፈልጢ ሃፍታም ጸጋ ምስ ክብሪ ተራኺቡ ንሕና ኢትዮጵያውያን ብሄራዊ ኩርዓት ካብ ካልኦት ብዛየደ ኣለና ንምባል ኣየሰክፈናን እትህቦ ትህልወካ ተሎ ክወሃበካ ዝስረዐሉ ሓቂ ዓለምና ንዘለዎ ይውሰኸሉ ብዝብል መጽሓፍ ቅዱሳዊ ሓቂ ይድገፍ ዲፕሎማሲ እንካን ሃባን እዩ ሃገር ብእንካን ሃባን ትህነጽ ማለት እዩ ኢትዮጵያ ተፈጥሮአዊ ጸጋታታ ብግቡእ ንምርባሕ ኣርማ ሃገር ዝኾነ ግድብ ህዳሴ ብትሕብብር ደቃ ሃኒጻ ካብ ትዛዝም ኣዋርሕ ቁፂራላ خيد المعتا ملوك خون أب مدرخات عالم لخا حتى بالبحر العلا نايت حتى جبو النت عالم بحد دمسي مسكير لله مبات إحياء سقات زخونهم هجرات خيد تاتان معنكف زتفل على يسر راحت بيتات حيزهم يفتنوا له نزوم فتنات تقدم استردت إثيوبيا دكي زايد فلتن والتهدرون تكالات دحنتن ده نزت ده معبلت تركب سب ألبان فرتي بعلات تفر إثيوبيا تتوكستي كاب دجن مئتاو
حقራው ተውጽኦ ዝጸንሐት ወጻይ ብልዑል መጠን ከተርፍ ዝገብር ትግበራ ካብ ትውድ ቀንያላ እዚ ጥንካረኣ ንዓለም ይስሕብን ይዕድምን እዩ ዘሎ ቀዳማይ ሚኒስትር አብይ አህመድ ጠንካራ መራሕዩ ክብሉ ዝተደመጹ መራሒ ዩናይትድ ስቴትስ ኦፍ አሜሪካ ምክትል ቀዳማይ ሚኒስትሮም ክሪስቶፈር ላንዳው ዘየቋረጽ ሪፎርምን ህንጸትን ኣብዘሳልጥ ዘሎ ኃይለ አየር ኢትዮጵያ ተረኺቦም ወታደራውን ፖለቲካውን ትሕብብርና ክሰፍሕ እዩ ክብሉ ተደሚጾም እዮም I've come here with General Anderson to reinforce ምስ ጀነራል አንደርሰን በመዃን ናብዚ ዝመጻኹ ቅድሚ 9 ዓመት ኃይለ አየር ንምጥንኻር ዝተገበረ መንቀሳስን ትሕብብር ሃገራትን ንምዝካር እዩ ኣብዚ ገዚፍ ዋጋ ዘለዎ በዓል ምስረተ ኃይለ አየር ኢትዮጵያ ምርካብናን ኣብ ምርኢት ኃይለ አየር ምስታፍናን ይሕጉሰና ኣብ መጻይ ንዝህልወና ወታደራውን ጸጥታውን ምትሕብባር ዘስፍሑውን እዩ on the military perspective and on the political perspective ሃገር ብመራሕያ ትውከልን ትግለጽን ሳይንስ ፖለቲካ ንዓለም ለኸርክባት ካብ ዘብርህሎም መንገድታት ውሽጢ ሓዲኡ ውልቀ ሰባዊ ጸፍሒ ወይ ከዓ ኢንዲቪጁዋል ሌቭል እዩ ውልቀ ሰባዊ ጻዕርን ቅቡልነትን ኣቢሉ መሰረት ዝሕዝ ሃገራዊ ጠለባት ከም ዘለው የመላኽት ምንም እኳ ሃገርና ተፈጥሮአዊ ቅርጸታ ብበይንቱ ገዛ እንተኾነውን ኣብ ክልል ዝተፈላለዩ እዋናት መሪሕነት ዝሓዙ ሰባት ስለኣ ዝወፈይዎ ውልቀ ሰባዊ ጻዕርታት ዘለው ብሔራዊ መግለጺ ዝኾኑ ኃይለ አየርን መንገዲ አየርን ኢትዮጵያ ንምህናጽ ተሓባባርነት አሜሪካ ብምዝካር ሽም ቀዳማዊ ኃይለ ሥላሴ ዘንቲዮም ክብሪ ኢትዮጵያ ኣብ ምዕቃብ ትካላት ኢትዮጵያ ዘለዎም ግደ ዝርኢ መደረ አዛዚ እዚ አፍሪካ ጀነራል ዳግቪን አንደርሰን ዝስሕብ ይመስል When Ethiopia was under pressure in 1935 ብ1935 ዓመተ ምህረት ኢትዮጵያ ኣብ ወጥሪ ዝነበረትሉ እዋን ኮሎኔል ጆን ሮብሰን ካብ ንጉሰ ነገስ ኃይለ ሥላሴ ስልኪ ተደዊደሎም ኃይለ አየር ንምህናጽ ሕቶ ቀሪቡሎም እዚ ኸይዲ ዓብይ ወታደራዊ ምሕዝነት ፈጢሩ ንባዕልና አካል ኢትዮጵያ ጌርና ኣብ ህንጸት እቲ ዛዕበየ መንገዲ አየርን ማዕርፎ ነፈርትን መንገዲ አየር ኢትዮጵያ ተዋሳቲ ኔርና እዚ መንገዲ አየር ብብርካ ዓለም ለኸ ኣብነትን መለለይ ኢትዮጵያን ኢትዮጵያውያንን እዩ an emblem that is known around the world ትካላታ ካብ መስርሕ ባይታት ሒዙ ምቹ እንዳገበረት ዝመጸት ኢትዮጵያ ጎደናታታን ዶባታን ንምሕላውን ብሔራዊ ክብራ እንዳተኾልዕ ክነብር ዝሰርሕ ምድላው አስተውዕሎት ሰብ ሰራሕ ተጠቂማ ምንቅስቃስ ካብ ትፍልም ዓመታት ኣቁጺራላ ዜና ዕዳጋ አበይቲ ኩባንያታት ጣልያን ኣብ ፕሮጀክታት ልምዓት ኢትዮጵያ ንቁሕ ተሳትፎ ብምግባር ናይ ባዕሎም ኣሰር ንምንባር ልዑል ድሌት ከም ዘለዎም አምባሳደር ጣልያን ኣብ ኢትዮጵያ ሴም ፋብሪዚ ገሊጾም እቶም አምባሳደር ምስ ግልጋሎት ዜና ኢትዮጵያ ብዝነበሮም ጻንሒት ኢትዮጵያን ጣልያንን ጸንሐን ታሪኻውን ርክብ ዘለዎን ሃገራት ከም ዝኾነ ሓቢሮም መንግስቲ ጣልያን ንጉዕዞ ዕቤት ኢትዮጵያ ፍሉይ ትኹረት ከም ዝህብን እውን ተዛሪቦም ኢትዮጵያ ብዝሕዚ እዋን ኣብ ልዑል ምዕራፍ ሪፎርምን ልምዓትን ከም ትርከብ ብምግላጽ አበይቲ ኩባንያታት ጣልያን ኣብ ፕሮጀክታት ልምዓት ኢትዮጵያ ንቁሕ ተሳትፎ ብምግባር ናይ ባዕሎም ኣሰር ንምንባር ድሌት ከም ዘለዎም ኣረድዮም ብተወሳኺ እውን ጣልያን ኣብ ሕብረት ኤውሮጳን ዝተፈላለዩ ዓለም ለኸ መድረኻትን ኢትዮጵያ ንምድጋፍ ትገብሮ ጻዕሪ ኣጠናኺራ ከም ትቕጽለሉ ኣረጋጊጾም ጣልያን ታሪኻውን ዘተኣማምንን መሓዛ ኢትዮጵያ ኮይና ከም ትቕጽል ብምሕባር ተስፋ ልምዓት ሃገር ብዘላቕነት ንምድጋፍ ተመክሮኣ ከም ዘካፍሉ እውን ገሊጾም እዋናዊ ኩነታት ዓለም ዝተሓላለኸ ከም ዝኾነ ዝገለጹ እቶም አምባሳደር ንሰላምን ምድርግጋዕን እቲ ዞባ እጃም ዲፕሎማስያዊ ዘተን ክልቲያዊ ርክብን ኣገዳሲ ኢሎም ጉባኤ ጣልያን አፍሪቃ 6 ለካቲት 2018 ዓ.ም ኣብ አዲስ አበባ ክሳለጥ እዩ ክቡራት ተመልከቲ ዜናው መሰናዶታትና ቀድሚ ምዝዛምና ቀንድቀነት ብሳትና ክነዘኻኽረኩም ሪዞርት ሸበሌ ኢትዮጵያ ተሐልም ጥራይ ዘይኮነትስ ሕልማ ጋህድ ትገብር ሃገር ምዃና በተግባር አርእዩ ክብሉ ቀዳማይ ሚኒስትር አብይ አህመድ ገሊጾም ኣብዝሓለፉ 6 ኣዋርሕ ካብ ፍርያት ሕርሻ $2 ቢልዮን ኣታው ከም ዝተረኽበ ተገሊጹ አበይቲ ኩባንያታት ጣልያን ናብ ፕሮጀክታት ልምዓት ኢትዮጵያ ንምስታፍ ድሌት ከም ዘለዎም ተገሊጹ
كبرت تملكتن لومي علتا قدام 23 طريق 2018 عام تمرت كثر ساعات شعته نواخم زحرنا يوم عاد زين اي تي في تجنيا زي كتكتاتل وصنحكم مسل نيرو سلام كتالكم نمسكن جيتاچوالو بسم الله سوما استوديو حبيبكم